سلامتنا تقبلوا فنو إيري تي في أب مكتل تركب زخبركم تعزبتنا كم يتوعلوا نلومي سوني عصرت شدشة مجابيت فرق مع التنفرقان استدلوا هجراون زيناتات حيزلكم قريبنا لنا فلما جن بزعبا مسرع هلال ورحي شوال زملكت حبريت لنا هلال ورحي شوال ربع 29 رمضان شحن 440 هجرية مالت 18 مجابيت كلتا شحن 26 كسرق تثبيت جبر أبزي تسقص علت مسرع مثل الرجاجس حاموس بحت ورحي شوال شحن 440 إزبار 19 مجابيت كلتا شحن 26 عيد الفطر يخون مزي الرجاجس جنا عيد الفطر عربي 20 مجابيت كلتا شحن 26 يوعل سلازي كلهم أمنتي معكنا زينا هاجرنا ككتاتلو نزهاخر روح سعيد بيت صحبت إفتان إسلاموي قدياتن نمكتالكم بخبر زعدم ماكدا حقوسي بغندي أرست زينا فيلم هجروا ملك قفتنا كالأي درجة عب وشت هاجرن سعوديان كوهب جميروم أب عدايح أب محدرة أكبابن سعبينات كلمة ولوطن استمهروا تواهيبهم أب نوزبا شامبقو تمرتاوي بهلاون سبورتاون كأن عبيات تمرتي تخيدون منقستي إيران توقسي دون مبالن مس أمريكا زرب نمكيادن زقربو حتو كمزي اللافليتم منقستي تريلاندن تيبوون بتقطاو مخنيات أوي جوان نتسأنحه وتوسني حوان حدقا دنقاقيا وارحانا وحوام كندا حموش هاجرات نورديكن أب مداي عدقي أصوارن تنزلون متحبار نمعماق سمامعان زرزر زينا هاجراو ملك قفتنا كالأي درجة مالت ماتريك لومي 16 مجابيت أو وشت هاجر كمون أو سعوديا كوهب جميروم زي 10 عينتات تمرتي زتقال الفتنة أب وشت هاجر أب 15 نقطات مالت سوا أسمرة دك أمحرة حجاز مي حبر نعفة تهدسو سنبل عدايح على بارونتو كرن باتع عصماتن شخاود سبزارتن أب سعودية دما أب جدان رياضن بتغللا أب 17 نقطات يوهبالهم كاب تفتنتي اتوم 89.3 ميتاويت بسرعكم مهاروز حاجيو 10.7 ميتاويت دما داغماي زفتونو بدمر 21.8 كوينم 48.7 ميتاويت دك انستيان أب هاجراوي انستيتيت العلواي تمرتن مرمرن دايركتور ماكل فتنا دكتور بسرات قبرو تفتنتي باقا أب استمدبلهم نقطات ترخيبهم نزوهابهم ممرحيتات بقبوء كردون كي تربشو جيزيهم بقبوء كتكاملون ممعدا زذكريهم أب عدايح أب محدرة أكبابن سعبينات كلمة ولوطن زتكورا استمورو تواهيبو وكل إيرينا مليون أفوركي نزل أخطو تسابساب ياسين صالح كأربايوم أب محدرة أكابي زلو بدهوتاتن سعبيناتن كلمة ولوطن زتكورا استمورو بعصرت 3 مجابيت أب كتما عدغيح تواهيبوم أما كلاي بيت صحفت منستر مريت ماين أكابن حلافي أكابياوي غوسغاسن مصنعتن آتو يسيف غبريسوس أب كونتات أكابي أب إرترا ترجم أكابي تلوا ودسب أب أكابي بدهوتات أكابن زسكمو حلافنتن كمون حتو أكابي أب قطباوي لمعات سفح مبرهي هيبوم ودسب دسعوم كاندي بدهوتات أكابي سونكوف محدرة فقر مريت مبراس أقرب زي قبو أطاقما كيميكالاتن دروت نقحاتن كمزة تغالل بمتقاس أكابي بين خاختو حسوس لزيكال نقوح تران أبركوتن حبرتسب والساني كمزخونة أبرهم حلافي چنفر أكابي زوبا دوبوب آتو تكي اتخل ماريان بوغنو مبلغوي آتصادف نزق برزولون طفتات مع أكاب ماين حمدن نمحدر أكابي أقداسي سلزغنة بزقبا أكسر حلو بمزخر نمتكلات مرحا محدرة وحفظ ملكت مقلتي أغريبوم كيلا سنة هيوتاوي بزوحنت ويزاريت سنيت سمعون بقدا مع أكابن مهبتامن حامدن تسقاتات ماين مكل خالن مقوصارن بكلا مقتاء مبراس أقرابن مهنات تفلاليو كزنت ماين أمس السان سنة هيوتاوي بزوحنت لعول أبركتو خمزلوو حبيرام كيلا أكابه
ኣካባቢ ኢንጂነር ሮቢኤል ክብሮም ድማ ኣብ ጠንቅታትን ሳዕቤናትን መረቓ ቀጸላ ኦዞን ጽልዋን ብድሆን ክሊማዊ ነውፂ ኩነታት ፍግረ መሬት ኣብ ገማግም ባሕሪ ከምኡውን ሳዕቤናትን ጽልዋታትን ክሊማዊ ለውጢ መብርሂ ሂቡም ኣብ ዞባ ሻምብቆ ንሰለስተ መዓልታት ዝቐጸለ ትምህርታዊ ባህላውን ስፖርታውን ቅኔ ኣብያተ ትምህርቲ ብ14 መጋቢት ተዛዚሙ ኣብቲ ኣስታት 500 ተምሃሮን 65 ኣለይቲ መምሃራንን ዝተሳተፍዎ ቅነ ኣብያተ ትምህርቲ ሓያል ናይ ውድድር መንፈስ ከም ዘርኣያ ሓላፊ ባህሊ ስፖርትን ጥዕናን ኣብቲ ንዞባ መምህር በረኸት ሓድጉ ገሊፆም ሓላፊ ኣብያተ ትምህርቲ ንዞባ ሻምብቆ መምህር ዑስማን እድሪስን ሓላፊ ኣሃዱ ማሕበራዊ ኣገልግሎት ኣቶ ሃይለ ተሸመን ብኦገኖም ቅነ ኣብያተ ትምህርቲ ንመስርሕ ምምሃርን ምስትምሃርን ዝድርዕ ስለ ዝኾነ ብዝለዓለ ክስርሓሉ ኣዘኻኺሮም ኣብ ጨንፈር ትምህርቲ ዝዋጋሽ ባርካ ሓላፊ ኣሃዱ ባህሊ ስፖርትን ጥዕናን መምህር ሰሎሞን ተክለ ሃይማኖት ኣብ መወዳእታ እቲ ኣጋጣሚ ተምሃሮ ዕቑር ብቕዓቶምን ክእለቶምን ዘንጸባርቑሉ ባይታ ከም ዝፈጠረ ብምግላጽ ኣበርክቶን ዝገበሩ ኣባላት ኣመስጊኖም ኣብ መወዳእታ ንዕውታት ተምሃሮን ኣብያተ ትምህርትን ሽልማት ተዓዲሎም ኣብ ካልእ ዜና ምስ እንሰግር ኣብ ዞባ ተሰነይ ተርእዮ ሓደጋታት ትራፊክ ሳዕቤናቱን ንምንካይ ሕብረተሰብ ኣብ መዓልታዊ ምንቅስቓሳቱ ብሕጊ ትራፊክ ተማእዚዙ ክመላለስ ሓላፊ መደበር ፖሊስ ዞባ ካፒተን ዓብደልኑር ሸሪፍ ፀዊዑ ኣብ 2025 ጠንቂ ሞት 10 ሰባት ዝኾነን ኣብ 63 ኣካላዊ ጉድኣት ዘውረደን 4149 ጥሕሰት ሕጊ ትራፊክ ብመካይን ብሽክለታን ካሮሳን ከም እተመዝገበ ኣብ ንብረት ድማ ልዕሊ 1 ሚልዮን ኣቕሓ ዝግመት ክሳራ ከም ዝወረደ ዝሓበረ ካፒተን ዓብደልኑር ነዚ ንምቁፅጻር ኣብ ምብራኽ ንቕሓት ዘተኮረ ንጥፈታት ኣብ ህዝቢ ተምሃሮ ወነንቲ ተሽከርከርትን ጋራጃትን ከም ዝካየድ ሓቢሩ ኣብ ኮድ ሓደ ዝርአ ልዕሊ ንቡር ጽዕነትን ናህርን ሳዕቤናቱ ከቢድ ብምዃኑ መራሕቲ ተሽከርከርቲ ክሕየቡ ድማ ተላቢዩ ሓላፊ ምክትታል ገበን ኣቶ ሮሞዳን ዑመር ብኦገኑ መለለይ ቁጽሪ ሰሌዳ ዘይብለን ካሮሳታት ናይ ኤሌክትሪክ ብሽክለታታትን ብብዝሒ ክንቀሳቐሳ ስለ ዝረኣያ ምስ ምምሕዳር ብዝተገብረ ምርድዳእ መለለይ ከም እተዋህበና ረዲዩ እዚ ከምዚ ኢሉ እንከሎ ብ5 መጋቢት ኣብ መስመር ዓሊ ግድር ተሰነይ ተሳሓቢ ዘለዋ ትራክተር ሰራሕተኛታት ኣብ እትመላለሰሉ ዝነበረት እዋን ተሳሒባ ተፈልያ ብግምጣላ ኣብ 36 ሰባት ኣካላዊ ጉድኣት ከም ዝወረደ ብምጥቃስ መራሕቲ ተሽከርከርቲ ኣብ ጉዕዞኦም ጥንቃቐ ከዘውትሩ ኣዘኻኺሩ ሞቶሪስታት ትራፊክ ኣቶ ረዳእ መጎስ ብግድኡ ቀዳምነት ዘይመሃብ ርሕቀት ዘይምሕላው ልዑል ናህሪ መስመርካ ዘይመሓዝ ብመምርሒ ፍቓድ መኪና ምዝዋር ኣብ ብሽክለታ ምጉሩባት ትሕቲ ዕድመ ካሮሳ ምምራሕ ከምኡውን ልዕሊ ንቡር ምፅዓን ተደጋጋሚ ዝርአ ጥሕሰት ሕጊ ትራፊክ ከም ዝኾነ ገሊጹ ኣብ ዞባ ማእከል ኣብ መሰላት ደቂ ኣንስትዮን ቆልዑን ከምኡውን ምውጋድ ጎዳእቲ ልምድታት ዘተኮረ ስልጠና ብ14 መጋቢት ንርእሰ መምሃራንን ሓለፍቲ ስነ መምህርናን ናይ ማእከላይን ካልኣይን ደረጃ ኣብያተ ትምህርቲ ተዋሂቡ እቲ ብኣባላት ጨናፍር ጥዕናን ዕዮን ማሕበራዊ ድሕነትን ከምኡውን ቤት ፍርዲ ዞባ ማእከል ዝተዋህበ ስልጠና ኣብ መሰላት ቆልዑን ምውጋድ ጎዳእቲ ልምድታትን ብመንፅር ሕጊ ሰፊሕ ኣስተምህሮ ዘጠቓለለ ነይሩ ኣብ ዞባ ማእከል ኣብ ዕድመ 15 ክሳብ 49 ዓመት ኣብ ዝርከባ ደቂ ኣንስትዮ ብዝተገብረ መፅናዕቲ ምኽንሻብ ጓል ኣንስተይቲ ኣብ 2024 ናብ ባዶ ነጥቢ 24 ሚእታዊት ከም ዝጎደለ ኣሰልጠንቲ ገሊፆም ሓላፊት ጨንፈር ዕዮን ማሕበራዊ ድሕነትን ወይዘሮ ጅምዓ ኢብራሂም ኣብ ዝሃበቶ መዛዘመ ቃል ጎዳእቲ ልምድታት ብፍላይ ድማ ኪሽቦ ጓል ኣንስተይቲ ንምውጋድ ተራ ኣብያተ ትምህርቲ ኣብ ምብራኽ ንቕሓት ክሕይል ብምልባው ኣብ 2026 ብደረጃ ዞባ ነፃ ካብ ኪሽቦ ጓል ኣንስተይቲ ንምዋጅ ብዝለዓለ ይስራሕ ከም ዘሎ ሓቢራ እዚ ከምዚ እንከሎ ተመሳሳሊ ስልጠና ካብ 24 ለካቲት ክሳብ 5 መጋቢት ንኣባላት ኮሚቴ መሰላት ደቂ ኣንስትዮን ቆልዑን ምውጋድ ጎዳእቲ ልምድታትን ኣብ 8 ዞባታት ካብ 6 ክሳብ 11 መጋቢት ድማ ንሓለፍቲ ጉጅለታት ግደፍ ከም እተዋህበ ካብ ጨንፈር ዕዮን ማሕበራዊ ድሕነትን ዝተረኸበ ሓበሬታ ይነጽር ኣባላት ሃማዲኤ ዞባ ማእከል በብንኡስ ዞብአን ተወዲበን ጽጉማት ወገናት ሓገዝ ኣበርኪተን በዚ መሰረት ኣባላት ሃማዲኤ ኣብ ንኡስ ዞባ 4 ኣስመራ ኣብ ማእከል ሕክምናን ተሃድሶን ፌስቱላን ዝርከባ ኣዴታት ብምብጻሕ ዋጋ ልዕሊ 32,000 ናቕፋ ዓይነታዊ ሓገዝ ገይረን ኣብቲ ኣጋጣሚ ክኢላ ሞያ ሕርስን ሕክምናን ማህፀንን ዶክተር ሃብተ ሃይለ መለኮት ከምኡውን ሜዲካል ዳይሬክተር መወከሲ ሆስፒታል ዞባ ደቡብ ዶክተር ሰዓረ ተስፎ ዝተገብረ ሓገዝ ብምስጋን ንጠንቅታትን ሳዕቤናትን ፌስቱላ ዝምልከት ሰፊሕ መብርሂ ሂቦም
ኣባላት ሃማዴ ኣብ ዞባ ጎዳይፍ እውን ብተመሳሳሊ ልዕሊ 47,000 ናፋ ን95 ኣእምራውን ምዕበላውን ስንክልላ ዘለዎም ነበርቲ ናይቲ ዞባ ኣመቃሪሐን እዚ ከምዚ ንከሎ ኣባላት ሃማዴ ኩባንያ መጓዓዝያ ሓራት ኣብ ምዕበይ ዘኽታማት ጎዳይፍ ንዝርከቡ ቆልዑ ብምብጻሕ ናይ ጽሬትን ምዝንጋዕን መደባት ኣካይደን ዝስዕብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም ኣብ ዜና ወጻኢ መንግስቲ ኢራን ተኽሲ ደው ንምባልን ምስ ኣሜሪካ ዝርብ ንምክያድን ዘቕረበ ሕቶ ከምዘየላ ኣፍሊጡ ሚኒስትር ጉዳያት ወጻኢ ዓባስ ኢራጂ ምስ ማዕከን ዜና CBS ኒውስ ኣብ ዘካየዶ ቃል ምሕተት ነቲ ፕሬዝደንት ዶናልድ ትራምፕ ኢራን ኣብ ስምምዕ ንምብጻሕ ልዑል ድሌት ከም ዘለዋ ዝሃቦ መግለጺ ብምንጻግ ሃገሩ ምስ ኣሜሪካ ዝርብ እተካይደሉ ምኽንያት ከምዘይብላ ገሊጹ ኢራን ነፍሳ ንምክልኻል ተካይዶ ዘላ ወታደራዊ ስርሒታት ብዝሓየለ ክትቅጽሎ ምዃና ሚኒስትር ኢራጂ ብተወሳኺ ሓቢሩ ብዘይካዚ ኢራን ንመጻበቦ ሆርሙዝ ረጊጣ ከምዘይዓጽወቶ እንተኾነ ግና ኣሜሪካ ኣብ ልዕሊ ሃገሩ ተካይዶ ዘላ መጥቃዕታት በት መስመር ንዝካየድ ምንቅስቓስ መራኸብ ዘይውሕስ ገይርዎ ከም ዘሎ ኣነጺሩ እዚ ከምዚ ኢሉ እንከሎ ፕሬዝደንት ትራምፕ ካብ ማእከላይ ምብራቕ ኣብ ዝለኣኽ ነዳዲ ዝምርኮሳ 7 ሃገራት እቲ ብኢራን ተዓጽዩ ዘሎ መጻበቦ ሆርሙዝ ንምኽፋትን ንግዳዊ ምንቅስቓሳት መራኸብ ንምውሓስን ኣብ ዝካየድ ዘሎ ጻዕሪ ክጽንበራ ጠለብ ኣቕሪብሎም ፕሬዝደንት ትራምፕ ብሉእ ዝርዝር ኣስማት ናይተን ሃገራት እኳ እንተዘይጠቐሰ ቻይና፣ ፈረንሳይ፣ ጃፓን፣ ደቡብ ኮርያን፣ ብሪጣንያን መራኸቢ ውግእ ናብ ወሽመጥ ሆርሙዝ ክልእኻ ክጽውዕ ጸኒሑ እዩ እተን ሃገራት ነዚ ጻውዒት እንተዘይተቐቢለን ኣብ መጻኢ ኪዳን ሰሜን ኣትላንቲክ ኔቶ ሕማቕ ጽልዋ ከም ዝህልዎን ምስ ቻይና ክግበር ተወጢኑ ዘሎ ዋዕላ መራሕቲ ክሰናኸል ከም ዝኽእልን እዩ ፕሬዝደንት ትራምፕ ኣጠንቂቑ ዘሎ ይኹን እምበር ድሮ ጃፓንን ኣውስትራልያን ናብ ወሽመጥ ሆርሙዝ ዝመራኸቢ ውግእ ናይ ምልኣኽ መደብ ከም ዘይብለን ገሊጸን ኣለዋ መንግስቲ ትሪላንድን ቴቤጎን በጸጥታዊ ምኽንያት ኣዊጅዎ ንጸንሐ ህጹጽ ናይ እዋን ሓደጋ ድንጋጌ ንተወሳኺ 3 ኣዋርሕ ኣናዊሕዎም እዚ ውሳነ እዚ ብቤት ምኽሪ ባይቶ ወከልቲ ህዝቢ ብዓብላሊ ድምፂ ከም ዝጸደቐ እዩ ዝሕበር ዘሎ እዚ ስጉምቲ እዚ ብቐንዱ ኣብቲ ሃገር እናወስኻ ዝመጽእ ዘሎ ገበናት ንምቁፅጻር ዝዓለመ ኮይኑ ሓይልታት ጸጥታ ተወሳኺ ስልጣን ክህልዎም ዘኽእል እዩ ብዘይካዚ ፖሊስን ሰራዊትን ብዘይ ናይ ቤት ፍርዲ ፍቓድ ሰባትን ኣባይትን ክፍትሹን ከኣስሩን ዘፍቀድ እዩ መንግስቲ ትሪላንድን ቴቤጎን ኣብ ሃገሩ ተርእዮ ገበናትን ጃምላዊ ቀትለትን እናዓበየ ድሕሪ ምምጽኡ ኣብ መወዳእታ 2024 ህጹጽ ናይ እዋን ሓደጋ ድንጋጌ ኣዊጁ ከም ዘውፅእ ጸብጸባት የረዱ ኣብቲ ሃገር ኣብዚ ዓመት እዚ ጥራይ ዛጊት 60 ናይ ቀትለት ገበናት ተመዝጊብሎም ካናዳን 5 ሃገራት ኖርዲክን ማለት ኖርዌይ፣ ሽወደን፣ ዴንማርክ፣ ፊንላንድን ኣይስላንድን ኣብ መዳይ ዕድጊ ኣጽዋርን ጸጥታን ዘለዎን ምትሕባር ንምዕማቕ ተሰማሚዐን እተን ሃገራት ኣብዚ ስምምዕ ዝበጽሓ ትማሊ 15 መጋቢት ኣብ ከተማ ኦስሎ ኖርዌይ ኣብ ዝተኻየደ ዋዕላ መራሕቲ እዩ መሰረት ተስምምዕ እተን ሃገራት ወጻኢታተን ንምቁጣብን ወታደራዊ ዓቕምን ንምዕባይን ኣጽዋርን ወታደራዊ ናውትን ብሓባር ንምዕዳግ ኣብ ምርዳእ በጺሐን ኣለዋ ብዘይካዚ ኣብ ዞባ ኣርክቲክ ዘሎ ጸጥታዊ ቡድሆታት ብሓፈሻ ካብ ሩስያ ዝመጽእ ዝብልኦ ስግኣት ድማ ብፍላይ ንምምካት ምትሕባርን ክዕብያ ቃልኣት እየን ቀዳማይ ሚኒስትር ማርክ ካርኒ እቲ ስምምዕ ኣካል ናይቲ ካናዳ ኣብ ኣሜሪካ ዘለዋ ጽግዕተኝነት ብምንካይ ምስ ካልኦት ሃገራት ሓድሽ ኪዳን ምፍጣር ተካይዶ ዘላ ጻዕሪ ምዃኑ ገሊጹ እዚ ከምዚ ንከሎ እዘን 6 ሃገራት ንዩክሬን ዝገብሮ ወታደራዊ ቁጠባውን ሰብኣውን ሓገዝ ከም ዝቕጽልኦ ደጊመን ኣረጋጊጸን ኣብ ህንዲ ትማሊ 15 መጋቢት ኣብ ሆስፒታል በዘጋጠመ ሓደጋ ባርዕ ብውሕዱ 11 ሰባት ከም ዝሞቱ ማዕከናት ዜና ኣቃሊሐን ብሰንክቲ ኣብ ምብራቃዊ ኣውራጃ ኦዲሻ ዘጋጠመ ሓደጋ ሓያሎ ካልኦት ከም ዝቆሰሉን ቁጽሪ ሞታት ክዛይድ ከም ዝኽእልን ሰመዚ ስርሒት መድሓኒ ህይወት ሓቢሮም ጠንቅትር ባርዕ ምብልሻው ሓይሊ ኤሌክትሪክ ምዃኑ ኣፈናዊ ሓበሬታ እኳ እንተሎ ንምጽራዩ መርመራ ይካየድ ከም ዘሎ ተገሊጹ መንግስቲ ህንዲ ንስድራ ቤት ግዳያት ካሕሳ ክኸፍል ምዃኑ ኣፍሊጡሎ ኣብ ወርሒ ታሕሳስ 2025 ኣብ ህንዲ ኣብ ኣዳራሽ ሌታዊ ትልሂት ብዘጋጠመ ተመሳሳሊ ሓደጋ ባርዕ ብውሕዱ 25 ሰባት ከም ዝሞቱ ዝዝከር እዩ
سراويت صوماليا ب14 مقابيت بزكايدو سرحيت بوحدو 22 أبالات شبراو جيلا الشباب كم زغتل حفليتو بزيكازي بتسرحيت أقدستي بوتاتات كم التوازازرن بركة زبالة مرببات نايتي جيلا كم زعنوة تسراويت قليس الله السرحيت أبز عمت زي أبلعلي الشباب كابستخايدة وتردو سقمتي اتزعبيه سباو كسارا زورد مخانو تسبسبات يردو الشباب نحيلو عمتات كأنديس التوسقات صوماليان كبابي أنكوينو كم زلو يفلت ممحدار بريزيدنت دونالد ترامب اب لاتين امريكا حدش جزءات نمسرات وطن كم زلوا بريزيدنت كولومبيا غوستافو بيترو كاسيسو اقدمو اب فنزويلا وراد بمكياد نبريزيدنت زنبره نيكولاس مادرو اب تحت قيدي زاتو ممحدار بريزيدنت ترامب اب كيوبا سرعه مغير حبو أجندا كم زلوا بريزيدنت بيترو أميتو اتي وتردو من قصاص أبتي زوا ربحاتات أمريكان موحاس زقلقل جزءات نموقام زعلم مقانو بموقاس هاقرات لاتين أمريكا بحبار كمكتو أطويعو أمريكا أنصار مسيقار أفارس مقانو زقلت أطو وتردو سرحيت أب بحري كاريبيان مبرعوي سيلماوي وكأنسن تكايدو كم زلاز فلتيوم بتي كاب ورحي مسكرم نايز حلف عمت زر السرحيت لعلي 257 كم زموتن أستات 5 جربو كم زعنون أزست سراويت أمريكا يقلزم التسرحيت كاب هاقراتي كبابي تعاومو يقدمو كانتلو أمريكا قنا كتصفحو مخانيا التحبر نمودة زينا أمريكان هزباويت ريبابليك تشاينا نتمالية 15 مقابيت أب ممحياش نقداو زمدنا زتوكرر زرب أو باريس فرنسا أكايدن تزرب في اللياتن مسباب وتاوي أبركتو كم زلوز تقصو وكلت كلتين هاقرات كأص المخانو عرديوم إذا خمزين كله اتين قداو زرب أبك 4 متاي أمنقو مرحت لين هاقرات كايد نزخل ركب بايتا كم زتاتح يتقاس بريزيدنت دونالد ترامب أب موداتا نايزوار حزي ناب تشاينا مبزح كفتسم كم زخل كحبر تانيح اللوم زينان مززام أرس زينا كندقم هاقراو ملك قيفتنا كالأي درجة أب وشت هاقرن سعوديان كوهب جميرو أب عدايح أب محدرة أكبابن سعمينات كلمة ولوطن أستمر تواهيبو أب نوصبا شامبقو تمرتاوي بهلاون سبورتاون كنعبات التمرتي تخايدو منقص إيران تخصي دون مبالن مس أمريكا زرب نمكيادن زاربو حتى كم زي اللفليتوم منقص تريلاندن تيبيقون بتسأتاو مخنيات أوي جوان تسأنحة سوسن هيوان حدقا دينقاقيا وارحانا وحوام كندا حموش هاجرات نورديكن أب مداي عدقي أطوار تنزلون متحبار معماق تسمانيان نساعات استدلوا زينات هزازي مولو مسترفو مدباتنا لحدقكم بوغاني بروح معلتي